ሰላም ሰላም፣ ጥዕና ይሃበልና ክቡራት ተኸታተልቲ መደብ ዘተ፣ ከመይ ቀኒኹም? ንሎሚ ኣብ እዋናዊ ኩነታት ክንዛተ ኣጋይሽ ዓዲምና ኣለና። ኣጋይሽና ኣይተ ፍስሃ ኣለሙ ሓላፊ ግልጋሎት ማይን ከምኡ እውን ኣይተ ኣለሙ ፍስሃ ሓላፊ ግልጋሎት ሓይሊ መብራህትን ናይ ሎሚ መደብ ዘተ ዕዱማት ኣጋይሽና እዮም። መደብና ተጀሚሩ ክሳብ ዝውዳእ ሓቢርኩምና ክትጸንሑ ብኽብሪ ንዕድም። ጽቡቕ። እሺ ክቡራን ኣጋይሽና እንኳዕ ብሰላም መጻኹም። መጀመርያ ዕድመና ኣኽቢርኩም ኣብዚ ስለ ዝተረኸብኩም ብሽም ተመልከትና ብጣዕሚ ኢና ነመስግን። ጽቡቕ እምበኣር ናብ ዘተና ክንኣቲ እሞ ክቡር ኣይተ ፍስሃ ሓላፊ ግልጋሎት ማይ ናይ 2012 ዓመተ ምህረት ኣፈጻጽማ ግልጋሎት ማይ ከመይ ነይሩ? ጽቡቕ እሞ ብመጀመርታ ንዝተዋወኒ ዕድል ከመስግን ይፈቱ። ከምቲ ዝፍለጥ ማይ ማለት ጉሮሮ ማለት እዩ። ሕጽረት ማይ ኣሎ ማለት ንሕብረተሰብ ብጉሮሮ ሓኒቕና የለና ማለት እዩ። ጓይ ሓኒቕና እያ። ጓይ ታማ ሓኒቅኩምና እኮ ኢኹም። እንታይ ዶ ቀሪኩም እዩ? ናብ ገዛ መጺኻ ምሕናቅ እኮ እዩ ቀሪኩም። ዋይ። ስለዚ ቀረብ ማይ ሙሉእ ነይሩ ማለት እዩ። እወ፣ ማለት ንሕና ንሕብረተሰብ ኣይንሓንቕን። ኣብ ገጠር ይኹን ኣብ ከተማ 100 ሚእታዊ። 100 ሚእታዊ ነይሩ ማለት እዩ። በስመ ኣብ ወልድ መንፈስ ቅዱስ። ኣታ ኣታ ኣይተምሃሪ ድዮም? ብሕሶት ድዮ ተመሪቖም ብስሩ? 100 ሚእታዊስ ማይ ንእኩሩ? በስመ ኣብ። እወ፣ 100 ሚእታዊ ተበጻሒ ንምግባር ዓብዪ ጻዕሪ እናገበርና ኢና። ብፍላይ ድማ ኣብ 2020 ዓመተ ምህረት ኣብ ገጠር ይኹን ኣብ ከተማ ግልጋሎት ማይ ንሕብረተሰብ ናብ ኩሉ ንምብጻሕ ዓብዪ ጻዕሪ እናገበርና፣ ትልሚ ሓንጺጽና ዓብዪ ጻዕሪ እናገበርና ኢና ንርከብ ማለት እዩ። እኮ ሕዚ ጽቡቕ፣ ሕዚ ኣስተኻኺልካያ። እስቲ ቀጽል እስቲ፣ ለለ ቁርብ ተረግረግ በል እስቲ። ኣተሓሕዛ ብኽለት ማይ ኸ ከመይ ነይሩ ናይ 2012 ዓመተ ምህረት? ይገርመኪ እዩ፣ ኣብ 2012 ዓመተ ምህረት ሓንቲ ማይ ከይትባኸን ወይ ድማ ሙሉእ ብሙሉእ ኣብ ጥቕሚ ንክውዕል ዓብዪ ጻዕሪ ጌርና ኢና ማለት እዩ። ሓሳዊ፣ እ? ሓሳዊ መናግዒ ኮይንካ፣ ሓሳዊ፣ ሓሳዊ፣ እ? መንደርና ሲ ሓንቲ ቱቦ ተሰይራ ሲ ሰሙን ሙሉእ መንደር የዋየሱ እያ ተሻሕሻሕ ላበለት፣ እ? ሓሳዊ፣ ሓሳዊ። ነደ እቲ ኣፍካ መሊእካ ትናገር። ቋዕ! እሺ፣ ጽቡቕ እምበኣር ኣብ መወዳእታ ያው ሓድሽ ዓመት እውን እናኣተወ እዩ እሞ ንበዓል ሓድሽ ዓመት ኣመልኪቱ ንሕብረተሰብ ተሕልፍዎ መልእኽቲ እንተሃልዩ ክንቅበል። ጽቡቕ እሞ ያው ንሕብረተሰብ ክነመሓላልፎ እንደሊ መልእኽቲ፣ ሓድሽ ዓመት ሕዚ እናቐረበ እዩ ዘሎ። ስለዚ ከምቲ ቅድም ኢለ ዝገለጽክዎ፣ ግልጋሎት ማይ ሙሉእ ብሙሉእ ነቲ ሕብረተሰብ ማለት ኣብቲ ገጠር ይኹን ኣብ ከተማ ዘሎ ሕብረተሰብ ናብ ኩሉ ንክባጻሕ ሕጽረት ንከይህሉ ዓብዪ ርብርብ ብምግባር ምድላዋትና ዛዚምና ኢና ዘለና ማለት እዩ። ንርኢ እስቲ ንርኢ፣ ዕድመ ይሃበና ጎይታ እሞ ናጋ እኮ እዩ ሓድሽ ዓመት፣ ተስተኻኺሉ እሞ ጽቡቕ። ዋ፣ ንኹልና ደስ ይብለና። እሺ፣ ኣይተ ፍስሃ፣ ንቃለ መጠይቕና ፍቓደኛ ኮንኩም ኣብ ዝተረኺብኩም፣ ግዜኹም ሰዊእኩም ንዝሃብኩምና መብራህርሂ ብሽም ተመልከትና ብጣዕሚ ኢና ነመስግን። ኣነ እውን ናብዚ መድረኽኩም ጸዊዕኩም ክቡር ጋሻ ብምግባርኩም ያው ክብረት ይሃበለይ፣ ካብ ልበይ ከመስግን። እሺ ክቡራት ተመልከትና፣ ሕዚ እውን ዘተና ክንቅጽል ኢና። ክቡር ኣይተ ኣለሙ፣ ናባኹም ክሓልፍ እሞ ናይ 2012 ዓመተ ምህረት ኣፈጻጽማ ግልጋሎት ሓይሊ መብራህቲ ከመይ ነይሩ? ኣቐዲመ ዝተዋህበኒ ዕድል ብጣዕሚ እየ ዘመስግን። ያው ኣፈጻጽማ ሓይሊ መብራህቲ ኣብ 2012 ዓመተ ምህረት 99 ሚእታዊ ብዘይምቁርራጽ ክባጻሕ ኢና ገይርና። በዚ ኸኣ ዘዕግብ ስራሕ ኢና ሰሪሕና። ኧረ መድሃኔ ኣለም፣ ኣታ 99% ብዘይምቁራጽ። ሓደራኻ መድሃኔ ኣለም፣ ፈሊኻ ውቃዕ፣ ሓደራኻ። ዋይ። እሺ፣ ኣብ ፓሎታት እውን ለውጢ ይርኢ ኣለኹ እሞ፣ እዚ ኸ ከመይ እዩ? እወ፣ እዚ ጥራሕ ተይኮነስ ኣብ ገጠርን ኣብ ከተማን ዝርከብ ናይ ዕንጨይቲ ፓሎ ብዘመናዊ መልክዕ ብኮንክሪት ፓሎ ክቕየር ኢና ጌርና። ሕዚ ዘይርኽ ተሪኢኺ ዋላ ሓንቲ ናይ ዕንጨይቲ ፓሎ ኣይትረኽብን። ዋላ ሓንቲ። ኣታ ሕማቕ ዶ ብማርያም ጽዮን በይዛኻ በል። ኣታ በይዛኻ ክትሕሺ ዶ ኣይትድፈር ብስሩ ብዙሕ ኣይትድፈር። ዋ ሓንቲ ፓሎ ዕንጸይቲ የለ። ዋ ትኹላ ኦም ተገቲሩ ለለማ እንታይ ድዩ? እሺ፣ ሓፈሻዊ ውጽኢት ዓማዊልከ እንታይ ይመስል ነይሩ? እዋ ብሓፈሻ ክረአ ከሎ ኣብ 2012 ዓመተ ምህረት ብሰንኪ ሕፅረት መብራህቲ ዋላ ሓደ ዘንፀርፅር ሰብ ኣይረኸብናን። ኩሉ ሕጉስ እዩ። ኣታ እንታይ እየ ዝገብሮ ብስርታ ደረጀን ፍግም ዶ ከብላ? ዋይ ኣብ እሞ ኣግኔካ ኮይነ። ዋይ ኣታ እንታይ እየ ክሕሺ? ዋ ለንፀርፅር የለ ትብል? ኣነ መጉሰካ ኣለኹ ድየ ሓሻዊ። ዋ መብራህቲ ከም ዒፍ መስቀል ኣብ መዓልቲ ሰለስተ ግዜ ምፅእ ውስድ ላበልኩም ጓስ ለለ ትናገር ኣለኻ። እሺ፣ ጽቡቕ እምበኣር ኣብ መወዳእታ ያው በዓል ሓዱሽ ዓመት እውን እናኣተወ እዩ እሞ ንበዓል ሓዱሽ ዓመት ኣመልኪቱ ንሕብረተሰብ ተሕልፍዎ መልእኽቲ እንተሃልዩ ክንቅበል። እወ ንሕብረተሰብ ዘመሓላልፎ መልእኽቲ እንተሃለወ 24 ሰዓት ኢና ንሰርሕ ዘለና። 24 ሰዓት ንሕብረተሰብና ብዘይምቁርራፅ ግልጋሎት እናሃብና ኢና። ሕዚ ቅነ እትእቶ ሓድሽ ዓመት ስለ ዝኾነ ሕብረተሰብና በዝሒ መብራህቲ ዝጥቀመሉ እዋን እዩ። ስለዚ ንሕብረተሰብና ብዘይምቁርራፅ ንሰከንድ እውን ብዘይምቁርራፅ ግልጋሎት መብራህቲ ንክረክብ 100% ተዳሊና ኣለና። ዋይ! ኣታ ወሲዶም እኳ። ኣታ ዘርኡ ወሲዶም እኳ። ዋይ! ህያብ ጓለይ። ኣቤት ሓረሸተይ። ህያብ ጓይ። ማይ ማህበኒ ህያብ ጓይ። ውሽ ሞቑኒ ማ ነፍሰይ ሕፅብ ሕፅብ እዛ ጓለይ ትደሊ። እታ ሸንኪላ። ኣይ ሓረጎተይ ማይ ዘየላ ወሲዶሞ እኮ ዓንቶ። ዋይ ጓይ መድሃኔኣለም ይሰዶ። ኣተ ሻዕ ወሲዶም ጋ። ኣይ ኣታ ነይርካ ዓዲ። በሊ እሞ እታ ማይ ኢና ንገብራ ህያብ ጓለይ። ወይ እንድዒ ክሳብ ትመፅእ ንፅበ ወይ ከዓ ካብ ማይ ንፋስ ድማ ብኣድጊ ነምፅእ። ዋይ ጓይ ምፅባይማ ይፅበዮም ብስሩ እየ ይፅበዮም። ካብ ማይ ንፋስ ብኣድጊ ምፅራሕ ሽና ህያብ ጓለይ። በቃ እሺ ካብ ማይ ንፋስ ብኣድጊ ነምፅእ። ሊስትሮ፣ ንዓ እስቲ ዝሓወይ። ንዓ ፅርግ ፅርግ ኣብለለይ። ኣሙና ክፈትሓ ድየ? ኖ ኖ፣ ታዊኸ ኣለኹ። ኣብ ዘሎ ጥራሕ ፅርግ ፅርግ ኣብለለይ። ባ ኣታ ብዚ ድኻ ክትፀርገለይ? እንታይ ደኣ እዩ እዚ ማይ? ፅሩይ የብልኻን? ዋይ ዋይ፣ ፅሩይ ማይ ዘይሃብኩምና ዶ ፅሩይ ማይ ክንገብረልኩም ደለኹም? ዋ እንታይ በልኻኒ? ከሐጉሰኩም እየ ዓምና ብደንቢ ገይረ ክኸውለልኩም እየ። ስማዕ እባ ዝሓወይ፣ ኣብዚ ከባቢ ብቦቲ ፅሩይ ማይ ዝሸጡ ዶ ትፈልጦም ሰባት ኣለውኻ? ኣለዉ፣ ግን ንምንታይ ማይ የላ እንዳ ገዛኹም? ክላ ምህላው ደኣ ኣላ እባ። ግንሲ ሓደ እቲ ማይ ንሳሙና ብዙሕ ዘስማማዕ ኣይኮነን። ካልኣይ ድማ ከም ትፈልጦ ኣብ ሰሙን ሓደ ግዜ እንዳትመጽእ። ንሱ ደኣ ሓቅኻ፣ ሕብረተሰብና እኮ ዝርደሉ ስኢኑ እምበር ተቐቢሩ እኮ እዩ ዘሎ። እንታይ ኢልካኒ? ኣባህላኻ ኣይተረድእንን። ኣባህላይ ደኣ ሓቀይ ንስኻ ትማሊ ብቴሌቪዥን ትዛረብ ዝነበርካ። እዋ። እወ፣ ጽቡቕ ኣለኻ። እሞሲ ንምንታይ ደኣ ኣብታ ቴሌቪዥንስ ኣብ ሰሙን ሓንቲ ግዜ ትመጽእ ማይ? ሕብረተሰብና ተጸጊሙ ኢልካ ዘይትዛረብ? ኣይ ንስኻ። ኣታ ንሱ እኮ ቲቪ እኮ እዩ። ቲቪ ብዙሕ ኣመራርሓ፣ ብዙሕ በዓል ስልጣን ከም ዝዕዘቦ፣ ከም ዝከታተሎ ኣይትፈልጥን ዲኻ? ኣብዚ ክትዛረብ ተኾይንካ ናይ ግድን ፕሮቶኮል ዝሓለወ ዘረባ እዩ ዘድሊ። ኣንሕና ድማ ንሱ ምክንያት ብምግባር ፕሮቶኮል ዝሓለወ ዘረባ ተዛሪብና ኣለና። ብጣዕሚ ተሸዊድኻ። ሓላፊ ዘይኮነ ዝዕዘበካስ ህዝቢ እዩ ዝዕዘበካ። ድሓር ከዓስ ፈራሕ ኮይንካ ኢኻ እምበር ናብ ስልጣን ዘድይብን ዘውርድን እኳ ሓላፊ ዘይኮነስ ህዝቢ እዩ። ዋእ። እሞ ስማዕ እንዶ ዝሓወይ፣ እቲ ዘሎ ማይ እኮ ነቱ ሕብረተሰብ እዚ እኹል እኮ እዩ። እኹል ተዝኸውን ንምንታይ ናይ ገዛኹም ማይ ዘይትጥቀም? ንምንታይ ቦጢ ትብል ኣለኻ? ኖ፣ ንሱ ናይ ባዕለይ ምክንያት ኣለኒ፣ ተረዲእካ ኣሎ። ምክንያቱም ናይ ቡምባ ማይ ተሰትየ ውሽጠይ ብጣዕሚ እዩ ዝሕመኒ። ነዚ ድማ ከምዚ ኢለካ። ርኢኻ ዝሓወይ፣ ዝጠቀም እዚ ኣብ በይንኻ ዘይኮነስ ኣብ ሙሉእ ሕብረተሰብ እዩ። ክንደይ ሕብረተሰብ ድዩ ሰኣን ማይ ስርሑ ዘይሰርሕ? ክንደይ ትካላት ድየን ብሰንኪ ማይ ስርሐን ዘይሰርሓ? ስቲ ማይ ከዓ ፈሲሱ እኮ ዝቆፃፀረ የለን። በብኣንጎሉ እኮ መዓት ቱቦ እዩ ዝፈስስ። ንሱ ተዝቆፃፀሩ ነይርኩም ሲ እቲ ሕብረተሰብ ራሱ መገልገለ ነይሩ። ተኣምር እዩ። ካባኻ ፍጹም ዘይተጸበኽዎ ሓሳብ እዩ እዚ። ብዝኾነ እቲ ዝሃብካኒ ምኽርታት ኣብ ቀጻሊ ተግባራዊ ክገብሮ እየ። ወዚ ሓወይ፣ ተሳይድ ሙሲካ ንሕብረተሰብኩም ካብ ልብኹም ከተገልግልዎ እዩ ዝግባእ። ጀመረኒ፣ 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 ደርፊ ዝብልዎስ ጀመረኒ። ይጽንሐልካ ትልበየ፣ ይጽንሐልካ ትልበየ፣ ክደርፍ እየ፣ ኣይ፣ ክነዛርቦም ኢና፣ ክነዛርቦም ኢና፣ ክነዛርቦም ኢና፣ ክነዛርቦም ኢና፣ ክልተ ግዜ ክነዛርቦም ኢና። ሕብረት እንከሎም ኢና፣ ሕብረት እንከሎም ኢና። ኣቦየ፣ ኣትጽርሃ! ኢሂ፣ እንታይ ኮንኪ? ውይ፣ ኣይትረብሽኒ፣ የጽንዕ ኣለኹ ኮይነ። ምሽ? እዋ። ዋ፣ ኣትንዕባ፣ ኣነ ሰርሐ እኮ እየ ዝሰርሕ ዘለኹ፣ እዛ ሓፍተይ። ተጽንዕ ኣለኺ? ይሰርሕ ኣለኹ። ውይ፣ ደረቕ። ኣትኽሊዋ፣ ታዲያ። እለይ፣ ሃላለይ፣ ሃላለለይ፣ ሃላለለይ። ትግራይ ንቕድሚት ሰጉሚ፣ ሸላም ኣላደግ እንደው ከይድገም። ኣብ ትግራይ ሸጥ መዓንጣና። ውይ። ሓዲርካ ዝሓወይ? ሓደርካ? እግዚኣብሔር ይመስገን። ደሓን ዶ ሓዲሮም ወላዲ? ደሓን ኢና፣ እግዚኣብሔር ይመስገን። ያው ትማሊ ብቲ ቴሌቪዥን ተሓዚናካ ነይርና። እወ፣ ኣብቲ ቃለ መሕትት ማለቶም ድዩ? እወ፣ ኣብቲ ቃለ መሕትት እየ ተሓዚነካ። ፖው፣ ተዘራርባ፣ እቲ ግርማ ሞገስ፣ እ? ንወይኒ፣ ወይኒ። ብስሩ ኣነ ሀማኻ ልዛረብ፣ ሀማኻ ኣመራርጻ ልመርጽ ቃላት ብስሩ ርእየ ይፈልጥ። ብጣዕሚ ኢኻ ንፉዕ። ወላዲ፣ ብጣዕሚ እየ ዘመስግን። ግዜ ወስድና ትምህርቲ ምምሃርና ጠቒሙና እዩ። ዋይ፣ ትቐልድ ኣለኻ ዲኻ? የው ብስሩ ዲኻ እቲ ቴሌቪዥንና ተቖጻጺርካዮ? ኣለሙ፣ ኣለሙ ካብ ኣቢልካያ ቴሌቪዥንና። እ? ብስሩ ኢኻ ንፉዕ። ተዘራርባሲ፣ ካበይ ኢኻ ተምጽኦ ገሪሙኒ እኮ እዩ ንባዕለይ። ብጣዕሚ ኢኻ ትዛረብ። ምዝራብ መን ሀማኻ ብጣዕሚ ኢኻ ንፉዕ። የቐንየለይ። እወ። ያው ተለው እውን እወ። እቲ ዝተዛረብናዮ ነገር እወ። ብተግባር ቀይርና ኢና ኣብ ተግባር ኢና እነውዕሎ። ማለት ምዝራብ ጥራሕ ኣይኮነን፣ ኣብኡ ተለዉ ክዛረበኩም ዝደሊ። እወ። እቲ ተዛረብናዮ ነገር ናብ ተግባር እውን ምቕያር፣ ያው ቀደሞት ኢና፣ ኣይ፣ ንወላዲ ዶ እወ። ብጣዕሚ የበስር እዩ፣ ኣነ ድየ ተጠቃሚ መብራህቲ። እ? መብራህቲ እኮ 24 ሰዓት እያ ባዕ ኢላ በሪሃ እኮ እያ ትውዕል ብስር መብራህቲ። እ? ብስር ናዚ ዓዲ እዚ መብራህቲ ብስር ማንም ኣይትግነይ፣ ብስር እዚ ብስር እያ ዘይትግነይ የብለካ ኣለኹ። ዋ፣ 24 ሰዓት እያ ትበርህ እኮ። እወ ትበርህ። ኣረ፣ ሓደ ሓደ ግዜ እናረሳዕኹሞ ይመስለኒ። 24 ሰዓት ክበርህ ዝግባኦ 25፣ 26 ሰዓት ተብርህዎ እሞ፣ ይገርመና። እና ካብ 24 ሰዓት ሲ ተሕልፉ እኮ፣ ንኣኹም ግን ከይበዝሐኩም ኢለ እየ። ወይ እዞም ወላዲ እዚኦም። ልብስሩ 26 ሰዓት ተዝህልሲ፣ ንሕና ነዚ ሕብረተሰብ እዚ ይውሕዶ እምበር ኣይበዝሖን። ስለዚ ቀትርን ለይትን እናሰራሕና ኢና ንርከብ ወላዲ። ወይ ኣዘራርባኹም ብጣዕሚ ዝገርም። ዘሰራርሓናስ እወ። ኣጠናኺርና ክንቕፅል እዮም ዝዛረቡኒ ዘለዉ ማለት እዩ። ዋ፣ ዝሓወይ፣ ብጣዕሚ ረሲንካ። ኸይድኻ የምን ኣረሲንካ። ዋ፣ ተሰራርሓ እዚ ክቕፅል የብሉ። እንታይ ዶ ኮይኑ? ልምንታይ ዶ ይቕፅል? ዋ፣ መብራህቲ 24 ሰዓታት ትበርህ ትብለኻ። እወ፣ 24 ሰዓት እያ ትበርህ እኮ ኢሎም ንሶም እውን። እወ ኢለ። መብራህቲ 24 ሰዓት እያ ትበርህ። ግን ኣብ ምንታይ እያ ትበርህ ዝብል ዓብዪ ሕቶ ኣሎ። ዋ። ማለት? ማለት ዝለባ። ስማዕ፣ መብራህቲ 24 ሰዓት እንተበርሀት፣ ኣብ ናትኩም ቢሮ እምበር ኣብ ናይ ህዝቢ ስራሕ ኣይኮነን ዝበርህ ዘሎ። ኣብ ናትኩም ገዛ እምበር ኣብ ናይ ህዝቢ ገዛ ኣይኮነን ዝበርህ ዘሎ። ንምንታይ? ህዝብና መብዛሕትኡ ፐርሰንት እኮ ተደፊኑ እኮ እዩ ዝሓድር ዘሎ ምሽኪናይ። እንታይ ኮይኑ እዩ ተደፊኑ ዝሓድር? ንምንታይ ዲና ንሕና እዚ ከፊልና ዘለና ወላዲ? ኣነስ ንሱ እንድጨነቐኒ ናብዚ ክሓተካ መፅየ ዘለኹ። ንስኹም ኣብዚ ከፍ ኢልኩም እናሃለኹምሲ ንምንታይ ህዝብና ብመብራህቲ ንፀርፀር? ዋ፣ ንምንታይ? ደሓር ኣፍኩም መሊእኹም ህዝብና 99 ፐርሰንት እኮ መብራህቲ ተጠቃሚ እዩ ትብሉ። ሓቀየ፣ ብጣዕሚ ዘሕዝን። እግዚኣብሔር ዘይፈትዮ ስራሕ እዩ፣ ወይዛኹም። ከምኡ ማለተይ ኣይኮነን። ዝተወሰነ ፀገም እኮ ኣሎ እዩ። ግን ንሕና ቀስ ብቐስ እዩ ዝፍታሕ። ብሓንቲ መዓልቲ ኩሉ ክፍታሕ ኣለዎ ኢልኩም ትሓስቡ? ሎሚ እኮ መብራህቲ መፅያ ዝሕጎስ ሰብ እኮ የለን። ጠቕላላ ጠፊኡ እኮ እዩ ዝሕጎስ ሰብ። ሎሚ መብራህቲ ባዕ ተኢላ ኩሉ ሰብ እዩ ዝድንግፅ። ዋ፣ ታኾይንታ፣ ታኾይንታ እዩ እኮ ዝብል ሰብ። ንሕና መብራህቲ ብዝሃብናስ ሕብረተሰብ ይድንግፅ ይብሉኒ? ታኾይኑ ዘይድንግፅ? ገሪምዎ እኮ እዩ። መብራህቲ ሙሉእ መዓልቲ 24 ሰዓት ባዕ ኢላ እንተሓዲራ እንተውዒላ እኮ ሰብ እንታይ ድዩ ዝብል መሲልካ? ኣታ ተባሂሉ መብራህቲ ናብቲ ስራሕ ይኣትዩ ድዮም? ወይስ እታ መብራህቲ ረሲዖማ እኮ እዩ ዝብል ህዝቢ። ሕብረተሰብና እኮ ንፀርፂሩ እኮ እዩ ብስሩ። ንሕና እኮ በቲ ዘለና ዓቕሚ ንሙሉእ ሕብረተሰብና ተጠቃማይ ንምግባር እኮ ኢና ንፅዕር ዘለና። እሞ እዚኣ እኮ ኣታ ሓወይ ኣብታ ናይ ትማሊ ቃለ መሕተት ኢኻ ክትዛረብ ዘለካ። ቱ ነፃ ኣየር ስለ ዘግነኻ፣ ቱ ሚድያ ስለ ዘግነኻሲ በቃ ትሽሽሽሽ እዩ በቃ። እሺ ወላዲ፣ ናብዚ እንታይ ክትገብሩ ኢኹም መፂኹም? ፅቡቕ። ያው እቲ ሓደ እቲ ናትኻ ቃለ መሕተት ትማሊ ብሰንኪ መብራህቲ ኣቋሪፀዮ እየ። እና እቲ መብራህቲ ስደድዋ ይዛኹም። ደሓር ከዓስ መብራህቲ ዘይብሉ ገዛ እቶ እቶ ኣውደ ዓመት መብራህቲ ግብ ኢላሲ ገሃነም እዩ ዝመስል ገዛ። በይዛኹም ሓመኹም ማርያም ስደዱልና። ፀገም የለን ወላዲ። እሺ፣ ክንለቀልኩም ኢና። እሺ ዝሓወይ። እሺ። እዚ ኢለ ታዊኸ እኮ እየ ወደይ፣ ጉያ ይቅርታ። እሺ። ቻው። ዋይ ዋይ፣ ረሲዐዮ ሞት ይረስዐኒ እንታዮ? ኣለም ጓይ፣ ለሃፍታማ ደውለኒ፣ ሞባይለይ ገዛ ረሲዐያ መፂአ። ይቅርታ ወላዲ፣ እታ ሞባይልሲ ባትሪ ወዲኣ እያ ዘላ። እታ ኮይና? ክልተ መዓልቲ መብራህቲ ኣይነበረን ገዛና፣ ቻርጅ ኣይገበርኩን። እሺ። እሺ ብሩኽ። እሺ። ኣየ መብራህቲ ሓይሊ። ኩልና ዳ ኩልና ሓደ። ሃብታሙ። ኣታ ሃብታሙ፣ ይንኣኸል ድየ? ባባ ሓረጎት። እንታይ ደኣ ሃብታሙ ወደይ፣ እንታይ ኮንካ ደኣ? ቁሩብ ይቅርታ፣ ኣይሰማዕኹም፣ ሓሳብ ክሕዝ ጸኒሐ ባባ ሓረጎት። ኣይ ሃብታሙ። በቃ ኩሉ ሻዕ ሓሳብ። ብስሩ እስኻ ከምቲ ትሓስቦ፣ ኩሉ ሰብ ተትሓስብ ነይሩ እኮ፣ ዓዲ ኣበይ መጽሐት ሃብታሙ ወደይ? ኣበይ መጽሐት? ብስሩ ኸ እንታይ ኮንካ? እንታይ ንሕሰብ ግን ሃብታሙ ወደይ? ባባ ሓረጎት ስቕ ኢሉ ሞትማ ይበዝሕ ኣሎ። ብፍላይ ዝመንእሰይ ስቕ ኢሉ ዝመውት ዘሎ። ጓል ይሞት ግደይ። እንታይ ማለት እዩ ስኢሉ ዝሞት ኣሎ? ኣረግቶት ድማ ንሞት ኣለኹም ኮይንና? ጓል ምቕታሊ ምንባሪ ብህይወት ምጽናሕ እዚ ናይ ፈጣሪ ስራሕ እኮ እዩ። ጓል እንታይ ማለት እዩ ኣሞኸ? ንምዃኑ ኸ መን እዩ ሞይቱ ሃብታሙ ጓል? ሰመረ ሞይቱ ባባ ሓረጎት። ሰመረ፣ ሰመረ፣ ሰመረ መን እዩ ሃብታም ወዲ? ሰመረ ወዲ ኣቦይ ኣረጋዊ ኣዲስ ኣበባ ዝነበረ ትፈልጥዎ እንዲኹም። ዋይ ወደይ፣ ወይ ወደይ። ንሱ ሞይተስ ተናዲደ። ቀደሙስ ጥዕኒ። ኣታ ሃብታም እኳ እዩ እሞ እሱ ሞይቱስ እንታይ ኢለ እናድድ እኒኤካ? ሰብ ተሞይቱ ይሕዘን እምበይ ይናደድ እኮ። ምስ ፈጣሪ ትበኣስ ባዕልኻ። ንሳ ኮይኖም ዜና ደባ ሓረጎት። ብቐደም ቅድሚ ምሟቱሲ 200 ቅርሺ ናይ ሶል፣ 50 ቅርሺ ድማ ናይ ካልሲ። ካብኡ ብጠቕላላ ድማ 250 ቅርሺ ዘይሃብኒ እኮ እዩ ሞይቱ ባባ ሓረጎት። ወይ ሃብታሙ፣ ወይ ሃብታሙ። እሞ ክድ እንዶ ኣብቲ መቓብር ኸይድካ ሓባቲ ቅርሺ ወልዳ። እሺ ለውጢ ምዝ ዘቢለካ እዩ። ልሞተካ ሃብታም እኮ እዩ። ንሳ ጽብቕቲ ናይ ባባ ሓረጎት ግን ናብቲ ቀብሪ ካብ ምኻድ ግን ንምንታይ ናብዚ ቤተሰብ ከይደስ ሃውኒ ዝተረኾም እንታይ ይመስለኩም? ዋይ፣ ኸይድካ ናብቲ ገዛስ፣ ወድኹም 250 እዩ ዘይሃበኒ ሞይቱስ፣ እተን 250 ሃው ዲኻ ክትብሎም? ወይ ብሎም ባባ ሓረጎት፣ ሳይግረ ደሞ መሳርሒ እኮ የብልን። ብምንታይ ዶ ኣቑሑት ከምጽእ እየ? ኳ፣ ሃብታሙ፣ ስርዓት ግበር። ካብዛ ገዛ እዚኣ በንቂረ ለውጸካ። እንታይ ይኸውን ይበሃል? ብስር ከይተሕፍረና እየ። ባዕለይ በቃ እየ፣ እተን 250 ኣደይ ግበር። ባዕልኹም ስውኒ? እወ፣ ባዕለይ በቃ እየ። ካብቲ ገዛ ክራይ ትቆርጽ ኢኻ። እዚኣ ኸዓ ጽብቕቲ። ሕጂ ድማ ሃውኒ ከይደ ገዛ እዚኣ ክመጽእ። ነ፣ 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 ሃብታሙ፣ ካብቲ ገዛ ክራይ ትህነር፣ ቆሪጽካ ትህኒ ኢኻ ዝወደይ። ብስሩ ኸ እንታይ ኮይኑ እዩ ሞይተ ወደይ? መኪና ዝተጋጨ ሲኖትራክ ገጫቶ። ሲኖትራክ? ወይ ወደይ፣ ወይ ወደይ። ብስሩ እዞም ሲኖትራክሲ፣ እሊ በዓል እስኻ እናሃለኹም ትርገጹ ለይረገጹ እዚ፣ ህንደይ ምሁራይ ህንደይ ይረግጹ ኣለዉ። ባባ ሓረጎት ግን ንምንታይ ኩሉ ግዜ ንዓይ ትንዕቑ? እንታይ እየ ገይረኩም? ኣታ እስኻ ለይተናዕቅካ መን ክንዓቋ? ንዓይ ትልዓል። ኸድ ገዛኻ፣ ትልዕል ክልተ። ባይ። እንታይ ኢሉ ልጎ ሰብየ ወደይ? ሓቂ ክዛረብ ብዘይ ቀልዓለም፣ ጽርሃ ትመስል የላን ኣብ ዓለም። ምናልባት ብገጽ እምበር ብባህሪ ዋ፣ ንዓይ ዋ፣ ትመስል ጽርሃ፣ ዋ። የለን ኣብ ኣባ ሓረጎት፣ መጺኹም ዲኹም? እንታይ ደኣ ኾንኺ ዓው ዓው ኢልኺ? ኦይ፣ ተለጅን ከወደርኩ ጓል ኣደርየ። ግዳ፣ ከመይ ርኢኹም ኮፍ ኢለ ነሰየ። ቦታ ኣለ ወይስ ክቕጽላ? እንታይ ፎንደንስ? ኮንፊደንስ ማለት ባባ ሓረጎት ውድድር ከመይ ርኢኹም እያ ትስለኩም ዘላ? ኣይ፣ ኣላ ንስኻ። ዋ፣ ኣታ፣ ኣነ ምስ ዓይነት ሰብ እየ ዝቕመጥ ዘለኹ፣ ብስሩ። እንታይ ዓይነት ሰብ ኢኻ ንስኻ? ዋ፣ ጨጎራይ ክትመልጠኒ ድዩ ብስሩ ስራሕኻ? ውይ፣ ኣታ ጽርሃ ጉዳይ ረኺባ። ቀዳማይ ነገር ከዓ ነይ ኮንፊደንስ ማለትማ ድፍረት ማለት እዩ። ድፍረት፣ ድፍረት ትፈልጥ ዲኻ? ድፍረት ማለት ከዓ ሕማቅ ከይኮነስ ብጽቡቅ ድፍረት፣ ቅዱስ ድፍረት ማለት እዩ። ዋ፣ ገልቱ። ገልቱ ዝኾነ ሰብ ኢኻ ብስሩ። ዋ። ድፍረት ድዩ ጽርሃ ጓለይ? ኦ፣ ድፍረት ኣባ ሓረጎት ዋ። ኦይ ጓይ፣ ጽርሃ ጓይ፣ ብድፍረትማ ንሰይጣን እውን ትበልጽ ኢኺ እስኺ። እ? ሰይጣን እንታይ ንግባኺ? ዜሮ እኮ እዩ ሰይጣን ኣባኺ። ድፍረት? መን ኣማኺ? ደፋር። ዋይ! ዋ፣ እሞ ጽርሃስ መን ምዃኑ ይፈለጥኩም ዘለኹ ማለት እኮ እዩ። ኣላ ኣባ ሓረጎታ። እወ። ኣብ ዓለም እኮ ሓደ ነገር ክትርድእዎ ዘለኩም፣ ኣብ ዓለም እወ። ድፍረት፣ ድፍረት ተሃልዩ እኮ ኢኻ ተዓዋቲ ትኸውን። ድፍረት፣ ድፍረት በቃ። ድፍረት ተሃልዩ እኮ ኢኻ በቃ ዓርሰ እምነት ክህልወካ በጃኹም ኢለኩም። ዋ። ጽርሃ ጓለይ፣ ጽቡቕ እንድዮ ብሙዚቃ ክሓልፈልኺ ድሌት ምህላውኺ፣ እቲ ሓሳብ ባዕሉ ምህላው እውን ጽቡቕ እዮ፣ ጽርሃ ጓለይ። ኣዎ። ግንሲ፣ እስኺ እኮ ነቲ ሙዚቃሲ ሓደ ሸጊርክዮ ከይድኺ ጽርሃ ጓይ። ድበሊ። ርግዕ ማሊ የድልየኪ። እቲ ሙዚቃ ዝበሃል ሸጊርክዮ ከይድኺ። እምቧእ። ላብቲ ምሕዛን ነገር ትኣቲ ኣለኺ እና እዛ ጽርሃ ጓለይ ርግዕ ማሊ የድልየኪ እዩ ብርኽተይ። እሺ፣ ሕራይ የቐንየለይ። ኩሉ እቲ ዝበልኩምኒ ከስተኻኽል እንድየ። እወ። ኣነ ግን በቃ ብሙዚቃ ክሓልፈለይ ስለ ዝደለኹ እየ በጃኹም ኢለኩም በቃ ክሓልፈለይ ጥራይ ዘይኮነስ በቃ ንዓለምስ ቃው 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 ክብላ እዩ ዕላማይ። በቃ ጥራይ ንስኹም ትተሓባበሩኒ፣ ጸሎትኩምን፣ ምርቓኹምን እዩ። ሓር ከዓን ምስ መረቕኩምኒ ገለ ቀዳመይቲ ንኽወጽእ ማለት እዩ። ካብኡ እወ። ኣበይ ሓረጎተኒ፣ ኣበይ ሓረጎተኒ፣ ሳላ ደመረቑንስ ዕድለይ ቀኒዕኒ ክብለኩም እየ። በቃ በጣም ዛ ይበል እየ። ኣይ፣ ጥራይ በሊ። እሺ፣ ሕራይ። ሃይ። ኣሜን፣ ኣሜን፣ ኣሜን። ስማኒ ሃብታም ሓወይ፣ ሕዚ ኣገዳሲ ዘረባ እየ ደልየካ ዘለኹ። ኣገዳሲ። ካብኡ ድማ ኣብ ተግባር ክተውዕሎ ኢኻ፣ ሕራይ? ሕራይ፣ እሺ፣ ትዛይ ዘረባ ዘይውዳእ። እወ፣ ሕጂ፣ ንጨጉረይ 300 ቅርሺ። እ? እዚ ከማን ብውሑድ እየ፣ ብውሑድ። ካብኡ ድማ ጻዕዳ ቲሸርት። ካብኡ ሻለካ፣ ምስ ቅርጸይ ትኸድ ጽብቕቲ ጉርዲ ሕጽር ዝበለት፣ እ? ካብኡ ጠቕላላ 700 ይኾነለ ማለት እዩ። ጠቕላላ ናይ ሰለስቲኡ ከዓ 3000 ቅርሺ። ውሕድ እዩ። እና ግዴታ፣ እዚአንስ ግዴታ ክትገብረለይ እኒአካ። ጽርሃ ግን ጥዕና ዘይክነግርስ እየልኩም ስሩ። ካበይ ኣምፂኣ ክገዘልኺ? ንባዕለይ ኮይነ እኒኹስ፣ ባባ ሓረጎት እውን ናይ ገዛ ክራይ ኢሎምንስ፣ ካበይ ኣምፂአ ከም ዝኸፍሎም ኮስ ጨኒቑኒ እኒአ። ዋ፣ ኣታ ስምዐኒ፣ ግደፍ፣ ድሓረ ከየጣዕሰካ ሃብታም ሓወይ፣ ግደፍ። ኣነ እኮ ቀዳመይቲ ክወፅእ እየ። ዋላ ደሓን ቀዳመይቲ ምስ ወፃኹም ተሸለምኩ እኮ፣ እቲ ሽልማት ዋላ ንዓኻ ክገብሮ እየ። ተኸለነ ግደፍና። ክንደይ ንፉዓት ተወዳደርቲ ከለውስ ንስኻ ከመይ ርኢኻ ቀዳመይቲ ትወፅእ እስቲ? ኣነ ዶ ወሓጢኣት ኣድርጎ ዝተፈቐደ በሉ። ስምዐኒ፣ ኣነ እኮ ብደንቢ እኮ እየ ተለማሚደዮ፣ ብደንቢ ፈትፊተ ፈትፊተ በሊዐዮ እየ። ቃውቃው ከብላ እየ እታ መድረኽ። ጥራይ ግዘአለይ። ኣሃ። ስምዕኒ፣ ኣነ ብኣኽስ ኣይተኣማመን። ብኸመይ ክተኣማመን ይኽእል እስቲ? እሺ፣ ከስምዐካ ደሞ እዛ ዝቐረብክዋ ንውድድር ኢለ። እሺ፣ ስምዐኒ በል። ተመሲጠ ክደርፈልካ እየ። ኣታ ጸጊብካ ሓቀይ፣ ናይ ደሓን ዶ እየ ክንዲ ዝዘኹርዐካስ፣ ታይ ደኣ እሞ ገሪሙኒ ኣነ ሎሚ ቕነ፣ የቕልለልካ ደኣ እምበር ብዝኾነ። ኣቤት፣ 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 ኣቤት። እውይ፣ ኢለየ ዶ? ዋ፣ ኣታ። ኣቤት ህያብ ጓል። እቲ በጊዕ ማይ ተምጽኦ ኢልካ። ዋይ ዋይ፣ ሕዚ እባ ከምጽኦ ህያብ ጓል ወይ፣ ሕዚ ክኸድ እየ እዛ ጓል። እሞ ተለይልካ ኣምጽኣዮ፣ ሓራዲ ለጸውዕ ይረፍለይ እኮ። ዋይ ዋይ፣ ክጽጉዕ እባ ህያብ ጓል፣ ስኢሉ ድማ ንመልክዕ ኣምጽኣዮ ኮይነ። ግንስ ህያብ ጓል እቶም ሓራዲ እንድዮም ኸቢሮም። ንሓንቲ ሕርዶት 500 ቅርሺ ኢሎምኒ ህያብ ጓል። 500? እወ፣ 500 ቅርሺ። ለበጊዕ 7000፣ መሕረዲ ለ500? ዋኤ ዋጺ። ዋይ፣ እወ፣ እሱ እኮ ይጭንቕ እዩ ህያብ ጓል፣ ብስሩ እንታይ ንገብሮ እዩ ጨኒቑኒ፣ ብስሩ ለይምሕራደይሲ ለምኡ እዩ ኣጉሂኒ፣ ምሕራድ ለይምኽኣለይ ህያብ ጓል። እሞ ሓረጎተይ ሓዳሽ መፍትሒት። ኽስታይ ዘይንገብር? እንታይ ንገብር ህያብ ጓል? ንምንታይ ሃፍታሙ ዘይሓርዶ? ዋ። ሃፍታሙ ምሕራድ ይኽእል ድዩ ህያብ ጓል? እወ ይኽእል እዩ ኢሉ ሓደ መዓልቲ እኮ። ዋይ ዋይ። ጽቡቕ። ህያብ ጓል፣ ጽቡቕ እዛ ጓል። በሊ ኽሪ እቲ ገዛ ላዕሊ እዩ እሞ ክዘራረቦ እየ ሃፍታሙ። እሺ። ጎበዝ ህያብ ጓል። ሃፍታሙ። ኣታ ሃፍታሙ። ባይ። ኣቤት ባባ ሓረጎት። ሃፍታሙ ወደይ። ደሓን ዶ? ደሓና ኢና፣ እግዚኣብሔር ይመስገን። ሃፍታሙ ጓየ። ኣታ ኣውደ ዓመት እኮ ደበኽ በለት ኣታ። ዋይ ዋይ፣ ወሲ ስኽላስ ናይ ሎሚ ኣውደ ዓመት ዘይትፍለጠካ። መቸም ገንዘብ ሃብኒ ከይትብሉኒ። ዋይ ሃፍታሙ ወደይ፣ ንስኻ ካሊእ ኢኻ ዝወደይ። ብስሩ ሃፍታሙ ጓይ ትምሕራድ ትኽእል ዶ? ዋይ ዋይ፣ ምምሕራድ ብስሩ ቀዳማይ ስራሕ እኮ ምምሕራድ እዩ። ቀደም ቅድሚ ሊስትሮ ምጅማር እኮ ሓራድ እኮ እዩ ነይሩ ባባ ሓረጎት። እሳ ዝወደይ፣ እሞ ምሕራድ ትኽእል ኢኻ ማለት እኮ እዩ። ቀዳማይ ትቕልዱ ዲኹም ዘለኹም? ኣንበሳ ዝወደይ። ኣታ ጀግና፣ ምስር እኮ እስኻ ኩሉ ሻዕ ሃፍታሙ ጓይ መድሕነይ እኮ ኢኻ ዝወደይ። ብሩኽ። እወ፣ ክገርመኩም ባባ ሓረጎት። እወ። ኣነ ክሓርድ ከለኹ፣ እወ። ናይ ንግሆ 11 ሰዓት ይጅምር። እወ። 11 10 ምስ ኮነት ይውድእ። እሞ ሃፍታሙ ወደይ ንምሕራድስ 10 ደቂቃ ወስደልካ ማለት እኮ እዩ። እወ፣ 10 ደቂቃ። ንሱ እኮ ክሳብ ጭንጭራ፣ ማሌማ፣ ግዛዕምዛ፣ መልሓጭ ክሳብ ዝፈላለየ እምበር 10 ደቂቃ ትወስደለይ። ኣይ ሃፍታሙ ወደይ። ኣረ ኣብቲ ምሕጋስ ችግር የብልኻይ፣ ባዕለይ ስረ ዓጢኻ ኣብቲ እግሪ ምሓዝ፣ ኣብቲ ኢድ ምሓዝማ ባዕለይ ይሕግዘካ እዩ ዝወደይ። ኖ፣ ኖ፣ ባባ ሓረጎት፣ ኣነ ዝሕግዘኒ ኣይፈቱን፣ በይነይ እየ ዝውዳእ። ንስኹም ሕጂ እንታይ ትሕግዙ መሲልኩም? መዕበጢ ሒዝኹምለይ ምጹ። ዋ፣ እንታይ እዩ መዕበጢ መሰበሪ ሃፍታም ወደይ? ባባ ሓረጎት፣ መዕበጢ ዳ መሰበሪ መዕበጢ። ኣነ ሓረጎት ዶ? ኣታ ሃፍታሙ፣ መኣዘ እያ በጊዕ ክትሕረድሲ መዕበጢ ጎማ ዘድልያ? ዋ፣ እንታይ ኮይኑ እዚ? በጊዕ ዲኹም ዝበልኩም ባባ ሓረጎት? እወ በጊዕ። ዋይ ዋይ፣ ኣብዚኣ ዳሞ ዘይተረዳዳእና። ኣነ እኮ ደርሆ መሲልኒ እምበር በጊዕ ምሕራድ ዘይኽእል። ዋይ ዋይ፣ ሒዝካ ክትጭቃዕ። ኣታ፣ ዋይ፣ ሕደግ እባ ሃፍታሙ፣ ደርሆ ክሓርድ ስለ መፅየ። ሕዚ ይቕልድ ኣለኹ እዩ በለኒ፣ ምሕራድ ትኽእል ዲኻ ኣይትኽእል? ዋይ። ባባ ሓረጎት፣ ኣነስ በጊዕ ኣይኮነን ክሓርድስ፣ በጊዕ ከመይ ምዃኑ እኮ ዘይፈልጦስ። ዋይ፣ ሒዝካ ኢኻ። ሕዚ ኸማ። ክገርመኩም ባባ ሓረጎት ኢለ ንፀወታ ክኾነኩም ማለት እዩ። እወ። ሓደ ግዜስ ሓወቦይ ንዕዳጋስ በጊዕ ግዛዕ ኢሉ ልኢኹኒ። ጽቡቕ። ካብኡ ኣነ በጊዕ ዘጋግየስ ጤል ሒዘሉ መፅየ። እወ። ሃፍታም ወደይ፣ ብስሩ ኸ እቲ ጤል ትፈልጦ ዶ? ክኸለሲኩም ከም ባባ ሓረጎት ሕዚ ህፃን ገይርኩምኒ። ዝተኾነ ድማ ጤል ዘይፈልጦ እቲ እምበዕ እዚ ኢሉ ሓቀይ። ዋይ ዋይ። ኣነ እየ እኮ ገይርኒ። ናተይ ስሕተት እኮ እዩ ሃፍታም ወደይ። ምሳኻ ሓደ ዘይርድኦ ደንቆሮ፣ ሓደ ዕጉድ ምዝራበሲ ናተይ ስሕተት እዩ ዳሕና። ባባ ሓረጎት ግን ሽግር እኒአኩም እዩ። ንምንታይ ኩሉ ግዜ ናብ ፀርፊ ትቀዳደሙ? ንነገሩ እኮ ዕዉር ሰብ እኮ ኩሉ ግዜ ኩሉ ሰብ ዕዉር መሲሉ እዩ ዝረኣዮ። እሞ ሕዚ እንታይ ማለትካ እዩ? ብሓጺሩስ ንስኹም እውን ዕጉድ ኢኹም ዲኻ ትብል ዘለኻ? ወልካ ሓቂ ንዓይ ንስኹም ዕዉድ ኢኻ ኢኹም ትብሉኒ ዘለኹም? እወ ዕጉድ። እሞ ኣነ ዕዉድ ተኾይነ ማለት ንስኹም እውን ዕዉድ ኢኹም ማለት እዩ። ይትባረክ ወይትቀደስ አሜን። ዓውደ ዓመት ዝኽሪ ሓዚሉ ኣድመጸ ዜና ደወሉ። ብስራት ዕምባባ ሰቲ ሓመልማል ግርማ ዓሲሉ። ጉቺ ዘፍረዮ ናብራ ብዝኾኖ ኣብ ዘለናዮ ብዘሎ ነብሕሎ። ብሩኻተይ፣ እንኳዕ ል2013 ንሓድሽ ዓመት በዓል ብሰላም ኣብፅሐኩም ኣብፅሐና ብሩኻተይ። እንኳዕ ብሰላም ኣብፅሐና። ያው 2012 ሕማቑ ከም ሕማቑ፣ ፅቡቑ ከም ፅቡቑ ሓሊፍና ን2013 በፂሕና ኣለና። ሮኢታ። ስለዚ እቲ ዝነበረና ቂም ብምሉእ ረሲዕና፣ እቶም መንጎና ነበረ ዝሕምሰና ሰይጣን ንዕኡ ወጊድና ከምቲ ናቐደምና፣ ብሄር ንብሄር፣ ቋንቋ ንቋንቋ ከይፈለና ኩላትና ማለት እዩ፣ ጸሊም እዩ፣ ዓጭር እዩ፣ ነዊሕ እዩ ለይበልና፣ ኩላትና ብፍቕሪ ክንነብር እዩ ዝግበአና። ደቀየ፣ ሰምዑ ኣለኹም ኢኹም። እና እዞም ደቀይ፣ 2013 ብሰላም ብፍቕሪ እዩ። ዓላማ ክህልየና ኣለዎ እዞም ደቀይ። ኩላትና ማለት እየ። 2011 ተደመሩ ኢሎምና። 2012 ተረሓቑ ኢሎምና። ተረሓሒቕና። 2013 እውን ተስፋ ንገብር፣ ሰዓስዑ ኩልና።